መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ኣብዚ ሜድያ ዝቐነየ ብብዝሒ ዝረኣይ ዘሎ፣ ብዛዕባ ሓንቲ መንእሰይ ኣብ ኣሜሪካ ዘጓነፋ ምስ ስድራ ቤታ ክነግረኩም ይደሊ። እዚ ከዓ ብዛዕባ AI ቺፕ ኣብ ሓንጎል ሰብ ከስፍርዎ ከለዉ እዩ። እዚ ከዓ እንታይ ኮይኑ፣ እንታይ ኮይና፣ ስድራ ቤታ፣ ኣቦኣ፣ ኣዲኣ፣ ኣኮታታ፣ ዝተፈላለዩ ብዙሓት ማለት እዮም። ኩላቶም ክኢላታት እዮም። ብሕክምና ድዩ፣ ብIT ቴክኖሎጂ ድዩ፣ ኣብ ገሊኦም ኣብ ናይ መንግስቲ ትካላት እዮም ዝሰርሑ ኣብዚ ናይ ስልያ። እሳቶም ከዓኒ ካብ ብንእሽተኣ ብሓንሳብ ኮይኖም ተሓባቢሮም ማለት እዩ። ንዓኣ ነዚኣ ቆልዓ ሓደ ኮምፒውተር ቺፕ ኣብ ሓንጎላ ኣስፊሮሙላ ማለት እዩ። እሱ ከዓ ከተውፅኦ ኣይትኽእልን እያ። ሕጂ ከማን መንእሰያ ወፅያ ትዛረበሉ ኣላ። ብጣዕሚ ህይወት ከም ዘይኮነ ተሕልፎ ዘላ እንዳበኸየት ማለት እዩ። እቲኣ ሓንቲ ዓይና ከማን ብሰንኪ እቲ ቺፕ ኣብ ሓንጎላ ዘሎ፣ ዳርጋ ዓዊራ ከም ዘላ ድማ ከዓ ቀጻሊ ኣብ ዝኸደቶ፣ ኣበይ ኣላ፣ እንታይ ትገብር ኣላ፣ ኩሉ ክሰምዕዎ ከም ዝኽእሉ፣ ክከታተልዋ፣ ኣቦኣ ቀጻሊ ከም ዝከታተላ፣ እዚ ስኒ ከም ማህረምቲ ከም ዝኾነ፣ ማለት ከም ዘሳቕያ፣ ንዓኣ ህይወት ከም ዘይብላ፣ ስድራ ቤታ ከዓ ንከምዚ ገይሮም ያ ወፂዖማ ኢላ እያ ትዛረብ ዘላ። ብርከ እቲ ቴክኖሎጂ ብኣኣ ክጅምርዎ ደልዮም፣ ማለት ክፍትንዎ ደልዮም ኣብኣ ማለት እዩ ብሓፂሩ። እሳቶም ከምዚ ዝበልኩኹም ክኢላታት ናይ ሕክምና፣ ናይ IT ቴክኖሎጂ፣ ናይ ዝተፈላለየ ክስታዮም፣ ናይ ዝተፈላለየ ሳብጀክት ዓበይቲ እዮም። ሶ ተሓባቢሮም ከዓኒ ከምኡ ምግባሮም ብጣዕሚ እያ ትሓዝን፣ ህይወት ከም ዘይብላ ድማ፣ ኣነ ክኣምኖ ብጣዕሚ ከቢድኒ። እቲ ቪድዮ ክትሪኦ ከማን ከቢድ እዩ። ንባዕልኻ ብኽያት እዩ ዝመፀካ። ስድራ ቤትካ ስኒ ከመይ ገይሮም ከምኡ ክገብሩ ይኽእሉ? ከይፈለጡ ውፅኢቱ ፅባሕ ንኮ እንታይ እያ ክትከውን እዚኣ ቆልዓ? ስለዚ ስኒ እዚ ከማን ብሕጊ ክፍቅዱሎም ኣይነበሮምን። እሳቶም ግን ብዘይ ከይሓተቱ እዮም ገይሮሞ ዝኾኑ። ድማ ኸኒ ምስ ተቐፅዑ ዶኒ ኣብ ኣሜሪካ ብዛዕባ ከምዚ፣ እሳቶም ከም ሓደ ኤክስፐሪመንት ኣብ ጓሎም ፈቲኖም ኣለዉ። ሕጂ ኣብዚ እዋን እዚ ግን ዓቢ ዲስካሽን ኣብ ኣሜሪካ ዘሎ ሰሚዕኹሞ ትኾኑ። እቲኦም ደቂ ኣሜሪካ ኣብዚ ሜድያ ከማን ኣሎ ኩሉ፣ ነቲኦም ኣብ ቤት ማእሰርቲ ተኣሲሮም ዘለዉ ሰባት ስኒ ምርጫ ክንህቦም ኢና። እቲ ምርጫ ከዓኒ ነቲኦም ነዊሕ ዝተኣሰሩ ማለት እዩ። ገሊኦም ንመዋእሎም ዝተኣሰሩ ኣለዉ እንዶ እንድሕር ከቢድ ገበን ገይሮም ወይ ድማ 90 ዓመት፣ 120 ዓመት ዝበሃል ፍርዲ ኣሎ ኣብ ኣሜሪካ ማለት እዩ። ኣብዚ ዓዲ እኳ መብዛሕትኡ ግዜ ቅድሚ 15 ዓመት እዮም ዝብሉ። ኣዞ እቲ ዝለዓለ 15 ዓመት እዩ ብጀርመን። ድሕሪኡ ከዓ ክንሪኦ ኢና እቲ ኩነታት ናይቲ ሰብ እንታይ እዩ ጠባዩ፣ ከመይ ኣሎ ጠባዩ። ድሕሪኡ ከዓ ወይ ከውፅዎ ይኽእሉ ወይ ድማ ኣቐዲሞም ከማን ዘውፅዎ ይኽእሉ ወይ ድማ ጭራሽ ሲሻይትስፈርቫሩንግ ማለት ከዓኒ እንድሕር ሓደገኛ ኮይኑ ነቲ ሕብረተሰብ ብሰንኪ ጠባዩ ጭራሽ ኣይወፅእን ከማን ይኸውን። እቲ መጀመርያ ዝህቡኻ ግን 15 ዓመት እዩ። ኤኒወይ፣ ኣብ ኣሜሪካ ግን እቲ ፍርድታት ይቀያየር እዩ። ማለት ክሳብ ሚእትን ገለን ዓመት፣ 20 ዓመት ዝበሃል ኣሎ። በዓል እዚኦም ንዕኦም ምርጫ ክህብዎም ደልዮም። እቲ ምርጫ ከዓ እንታይ እዩ? እንድሕር ኣቐዲምኩም ክትወፁ ደሊኹም፣ እዚ ቺፕ ክንገብረልኩም ኣብ ሓንጎልኩም ሽዕኡ፣ ወይ ድማ እቲ ዝተፈረድኩሞ ኮፍ ትብሉ ኣብ ቤት ማእሰርቲ። እሳቶም ዝብሉ ዘለዉ እቲኦም መንግስቲ ከዓ እንድሕር ከምኡ ጌርና ስኒ፣ ሕጂ ኣብዚ እዋን እዚ 8.7 ሚልዮን ኣብ ዓመት እንዲዮም ዘጥፍኡ ንቤት ማእሰርቲ እቲ መንግስቲ። እቲ ቤት ማእሰርቲ ከዓ መብዛሕትኡ ፕራይቫታይዝድ እዩ፣ ናይ ግሊ ሰብ እዩ። ዝገርም፣ ኣብ ጀርመን ወይ ኣብ ካልእ ዓለም ከምኡታት ብዙሕ የለን። ናይ ግሊ፣ ናይ መንግስቲ ይኮነን ከማን እቲ ቤት ማእሰርቲ ብዙሕ ግዜ ኣብ ኣሜሪካ። ሶ ኣብ ክንዲ 8.7 ሚልዮን ንኸምኡ ነጥፍእ ስኒ፣ ነብሶም ክኢሎም ክነብሩ ግን ቺፕ ክንገብረሎም ኣለና ይብሉ ኣለዉ። እዚ ሓሳብ ከመይ ትረኽብዎ? ሓቂ ሓይሽ፣ ከምኡ እንድሕር ኮይኑ ከዓኒ ቺፕ ምስ ገበረልካ ከዓ በቃ ከም ድላዮም እቲ ጠባይካ፣ እቲ ዝስምዓካ፣ እቲ ተሓስቦ ዝኾነ ነገር ስኒ ብዙሕ ነገር ካብ ርሑቕ ክቀያይሩኻ ክኽእሉ እዮም። ማለት ከም ኮምፒውተር ኢኻ ማለት እዩ። እንታይ ሳዕቤን ኣለዎ ከዓ ንህይወትካ? ማለት ቀጻሊ ከዓ ብዝኸድካዮ እንታይ ትገብር እንታይ ትፈጥር ኣለኻስ ይርእይዎ እዮም። ምስ ነብስኻ ኮኔክትድ ክትከውን ኣይትኽእልን ኢኻ፣ በይንኻ የለኻን ማለት እዩ ብሓፂሩ። ክሳብ ሕጂ ኬስስ ኣይሰማዕኹን ኣለኹ ከምኡ እወ ሕራይ ከምኡ ንደሊ ኢና ዝብሉ። ግን እቲ ዘሰንብድ እዚኦም ስድራ ቤት ንጓሎም ዝገበርዋ ስኒ ድሮ ከማን ኬስስ ኣሎ ክትብል ትኽእል ኢኻ። ዘይንፈልጦ ኬስስ ዘይወፁ ወይ ተኣሲሮም ከለዉ ዝገበሩሎም ወይ ዘይፍለጡ ከማን ይህልው እዮም። ኣብ ሜድያ ግን ክሳብ ሕጂ ኣነ ዝሰማዕኽዎ የለን። ከማን ከምኡ ክሳብ ክንድኡ ምብፃሕና ከማን ብጣዕሚ ዘሰንብድ ይብሎ ኣነ ማለት እዩ። እስኻትኩም እንታይ ትሓስቡ፣ እንታይ ትብሉ? ንከምዚ ኣማራጭ ዶ ትብልዎ ነቲኦም እሱራት ከኒ ብቺፕ ክነብሩ ኣብ ሓንጎሎም ከም ፍቱሓት ግን ከም እሱራት ከዓ ምዃኖም ስኒ ከም እሱራት ከዓ ክትብሎም ትኽእል ኢኻ። በርከ ቀጻሊ ኣብ ዝኸድዎ ምስኦም ሰብ ኣሎ ድማ ከዓኒ ነብሶም ባዕሎም ክውንንዋ ኣይክእሉን እዮም ብሓፂሩ። ድማ እንታይ ሳዕቤን ኣሎ ኣብ ሓንጎሎም ምስ ኣተው ከዓ ከምዚ ናይዚኣ ቆልዓ ዝረኣናዮ ዓይና እቲኣ ሓንቲ ዓይና ፅቡቅ ኣይትሰርሕን እያ፣ ዳርጋ ኣይትርእን እያ ክትብሎ ትኽእል ኢኻ። ቀጻሊ ከዓ ስቃይ ኣለኒ እያ ትብል። ብጣዕሚ ትሕዝነካ። ብጣዕሚ ኣሰንቢድኒ እዚ ቪድዮ ርኢኹሞ ትኾኑ። ግን እቲ AI ስኒ ክስታይ ናቱ ምዕባለ ከሎ ግን ዘሰንብደካ ከዓ ብዙሕ የምፃልና ኣሎ ማለት እዩ። ስለዚስ ብኩሉ ሸነኽ ከዓ ክንሪኦ ኣለና እቲ ምዕባለ ባህለይቲ ማለት እዩ። Thank you. Bye.